ቀጺለ ብዛዕባ ውሽጣዊ ኩነታትና ክሓተካ። እዚ ኸኣ እንታይ እዩ? ህዝቢ ኤርትራ ብመሪሕነት መንግስቲ ኤርትራ ሰለስተ መጠነ ሰፊሕ ወራራት ኣፍሺሉ ውሽጣዊ ኩነታቱ ንምምዕራይ ኣብ ዝተበገሰሉ እዋን ካልእ ውግእ እዩ ተኸፊትዎ። እዚ ውግእ እዚ ኸኣ ብመጀመርታ ብጉጅለ 13 ዝፍለጡ ወይ G13 ዝፍለጡ እዩ ተፈንዩ። ቀጺሉ ዝበርትዐ ውግእ ብG15 ተፈንዩ። እዚ ኩሉ ምስ ፈሸለ ኸኣ ናይ ዲፕሎማሰኛታት መጥቃዕቲ ተፈንዩ ክሳብ ሕጂ እውን ይቕጽል ኣሎ። ነዚ ኣጨናቒ ኩነታት እዚ መንግስቲ ኤርትራ ብኸመይ እዩ ዝኣልዮ ዘሎ? ዋላ እኳ መበል 14 ኣኼባ ባይቶ ዝርዝር ክወሃብ ወሲኑ እንተሎ፣ ኣመጻጽኣን ኣተሓሕዛን ናይዚ ምንቅስቓስ እዚ ወይ ናይ G13 ናይ G15 ዝበሃል ከመይ ከም ዝኾነ ሓፈሻዊ ስእሊ ተትበና ጽቡቕ ምዃና መስለኒ። ከምዚ ዝበልካ ዳርጋ እዚ ምንቅስቓስስ ንዝሓለፈ ዓመትን ፈረቓን ከባቢ ከይዱ ኣሎ። ኩላትና እውን ነዚ ምንቅስቓስ ክንሪኦ ጸኒሕና ኣለና። ኣብዚ እንታይ እየ ክብል ዝደሊ ኣነ፣ ኣብ ሰለስተ ከፊለ ምርኣኾ። ከምቲ ዝበልካ እቲ ሰፊሕ መግለጺ እቲ ማእከላይ ሽማግለ ተዛርበ፣ እቲ ኣብ ኣኼባ ማእከላይ ሽማግለ ተዘርበ ባዕሉ እቲ ጽሑፍ ክመጽእ ስለ ዝኾነ ብውሳኔ ናይ ማእከላይ ሽማግለ ኩሉ ህዝቢ ክፈልጦ ክእል ክኸውን እቲ ዝርዝራቱ። ኣነ ብሰለስተ ነጥቢ ክዛረብ ምደለኹ ነይረ። ሓደ እቲ ዘይኮነ ከምዚ ኣብዚ ሓሓሊፍካ ካብቶም ትረኽቦም ትሰምዖም እቲ ዘይኮነ ዘሎ ነገር ብዛዕባኡ ክዛረብ እፈቱ ኣነ። እቲ ካልኣይ እቲ ዝኾነ ኸ እንታይ እዩ? እቲ ሳልሳይ ምናልባሽ እቲ ክግበር ዘለዎ እንታይ ኢልካ ሳብ ሰለስተ ክምቅል እኽእል እኸውን። እቲ ዘይኮነ ወይ እቲ ዘየለ፣ እዞም ሰባት እዚኣቶም ሰለይቲ ናይ ወያነ እዮም ነይሮም፣ ምስ ወያነ ኮይኖም እዮም ዝሰርሑ ነይሮም፣ ንሃገር ጠሊሞማ፣ ኩሉ ዘድሊ ሓበሬታ ንወያነ እንዳሃቡ ሃገር ከም ትሰዓር ገይሮም ዝበሃል ኣዝዩ ብኽፉእ መልክዓት ናቱ ክትገልጾ ምፍታን ኣሎ። ካብኡ ተበጊስካ ከኣ እቲ ክበሃል ዝድለ ዘሎ ከምዚ ስለ ዝኾነ ጽባሕ ክርሸኑ እዮም፣ ጽባሕ ክርሸኑ እዮም፣ ጽባሕ ክርሸኑ እዮም፣ ጽባሕ ክርሸኑ እዮም። እዚ ነቲ ህዝቢ ዝያዳ ምሽቓል ምፍጣር ዝግበር እቲ መንግስቲ ዘይበሎ ሓቂ ዘይኮነ ነገር እዩ። ኣነ እዚ ብዙሕ ኣይገርመንን እውን። ንምንታይ ኣብዚ ብዙሕ ከባቢታት ከድና ክንዛረብ ከለና ገሊኦም ብዛዕባ ሂማን ራይትስ ዝዛረቡ፣ ገሊኦም ብዛዕባ ዲሞክራሲ ዝዛረቡ። እሞ እንታይ እዩ እቲ ዘረባ ተበልካ ብዛዕባ ኣብ ቀርኒ ኣፍሪቃ ዘሎ ጉዳይ ክትዛረብ፣ ብዛዕባ ኣብ ከባቢና ዘሎ ክትዛረብ ተኾይንካስ፣ ኣብዚ ከባቢና ህዝቢ ዝሸጠሉን ዝዕደገሉን ብቐንዱ ባርነት ዘሎ ሱዳን ኣሎ። ምስ ኩሉ እቲ ክፉእ መልክዓት ናቱ ዝኸፍአ ዝበሃል ኣብዚ ዘለናዮ ክፍለ ዘመን ዘሰንብድ ታሪኽ። ካብኡ ሕሊፍ ኢልካ እንድሕር ርኢኻ ትማል ትማል ኣብ ማእከል ጽርግያታት ናይ ኣዲስ ኣበባ ልዕሊ 40 ሰብ እዩ ተረሺኑ። ምስዚ ናይ ፖለቲካ ምንቅስቃስ ዝተኣሰረ ብዙሓት ሰባት ተኣሲሮም እዮም። ኣብ ሕጊ ኣብ ፍርዲ ዝቐረበ ሰብ እውን ዘሎ ይመስለኒ። ኣፓርታይድ ብዝኸፍአ መልክዑ ኣብ ኢትዮጵያ ኣሎ። እቲ ዝኸፍአ ክበሃል ዝከኣል መልክዑ እዩ። ብዛዕባ እዚ ኣነ ዝዛረብ ዘሎ ሰብ እውን ኣይመስለንን። እቲ ዘገርም ነገር ከኣ ንሱ እዩ። እንተ ደኣ ብዛዕባ ፍትሒ፣ ዲሞክራሲ፣ ግስጋሴ፣ ምዕባለ ኮይኑ ክዝረብ፣ ብፍላይ ከኣ ነዚ ከባቢና ዝምልከት ንዓይ እዚ ኮይኑ እዩ ዝረኣየኒ። ብዛዕባ ናይ መንግስታት ዘለዎን ኣጠማምታ ኣብ መሰላት ዝበሃል፣ እቲ ትማል ትማል ኣብ ኣሜሪካ ቅድሚ 30 ዓመት፣ ኣብዚ ዓዲ ዝነበረ ናይ ጸሊምን ጻዕዳን ኣፈላላይ፣ እዚ ኩሉ፣ ኣብ ደቡብ ኣሜሪካ ዝነበረ በዓል ሞንትጎመሪ፣ በዓል ማርቲን ሉተር ኪንግ ክቃለሱ ከለዉ ዝነበረ ኩነታት ናይ ሲቪል ራይትስ ኩላትና ንፈልጦ ኢና። ሓደ ሃገር ናብ ዲሞክራሲ ገጹ ክኸይድ ኩሉ ግዜ ምስ ግዜ እንዳተመጠጠ እንዳማዕበለ ዝኸይድ እምበር ስንኩት ውዱእ ነገር ዝበሃል ነገር የለን። ግን ካብኡ ናብኡ ከምዚ ክገልጾ ዝጸናሕኩ ኣብ ከባቢና ዝዛረብ ሰብ ኣፉ ከፊቱ ብዛዕባ ዲሞክራሲ፣ ብዛዕባ ቅዋም፣ ብዛዕባ ፍትሒ ባርነት ኣለዉ ብዓብዩ። ካብኡ ዝኸፍአ ብዘስካሕክሕ መንገዲ ትማል ትማል ተምሃሮ ማእከል ጽርግያ ተቐቲሎም እዮም። ካብኡ ናብኡ ብዙሓት ተኣሲሮም ኣለዉ። ኖ እቶም ተምሃሮ ናዕቢ ስለ ዝገበሩ እዮም። ኖ እቶም ተኣሲሮም ዘለዉ፣ ናይ ኣልባንያ ኮሚኒስት ስለ ዝኾኑ እዮም። ኖ ከም ስለ ዝኾኑ እዮም ኢልካ ዝግበር መመኽነይታ እዚ ኩሉ ከምዚ ኣንቶይ ኣብቲ ናትና ኣትየ ዝገልጸልካ ዝነበርኩ እቲ ዘይኮነ ነገራት እዩ። ብዛዕባ እዚ ብዙሕ ዘጨንቕ ነገር እውን የብልናን። ንሕና እቲ ዝኾነን እቲ ዘሎን ምግላጽ፣ ከምቲ ዝጠቐስክዎ፣ ኣዓብየና ኾን። እቲ ማእከላይ ሽማግለ ኣኼባ ገይሩ ዝተዛረበሉ ነጥብታት፣ ብመጀመርያ እቲ ኣብ ትሕቲ መኸተን ተንበርካኽነትን ዝብል ኣርእስቲ እዩ እቲ ኣርእስቲ ተኸፊቱ። መኸተ ተንበርካኽነት ዝብል ኣርእስቲ እዚ ሰፊሕ ክትዓት ተገይሩሉ። እቲ ዝቐረበ መግለጺ ሕጽር ኣቢለ ክገልጸልካ እንተኾይኑ፣ ውግእ እናተገብረ ከሎ ኣብ ውሽጢ እቲ ሳልሳይ ወራር ማለት እዩ፣ ካብ ኤርትራ ናብ ኢትዮጵያ ናብ ወያነ ማለት እዩ ዝተላእከ ሓደ ደብዳቤ ኣሎ። ውግእ ደው ከተብልዎ ንስኻትኩም፣ ንሕና ኸኣ እቲ ጸገም እንድሕር ኢሳያስ ኮይኑ ንኢሳያስ ከነውርዶ ዝብል ሓደ ደብዳቤ እዩ። እዚ ደብዳቤ እዚ ኣብ ስርዓት ኢትዮጵያ ምስ በጽሐ፣ ወያነ ኸኣ ኖ ንሕናስ ኣስመራ ክንኣቱ ኢና፣ መወዳእታ እቲ ዘዋጽእ ኢድካ ምሃብ እምበር ኣስመራ ኣብ ንኣትወሉ እዋን ሕጂ ውግእ ጠጠው ኣቢልና ንስኹም ከምዚ ግበሩ፣ ንስኹም ከምዚ ግበሩ ክንብል ኣይኮነን ዝብል መልሲ ገይሩሉ። ኣብ መወዳእታ እቲ ጉዳይ በዚ ተወዲኡ ማለት እዩ። እዚ ኣብ መንጎ እቲ ውግእ እዩ። ካብኡ ተበጊስካ እውን ካልእ ሓበሬታ ምስ ተኣሳሲሩ ዝመጸ፣ ዝኾነ ሕማቕ ነገር ተመጸ፣ ባጽዕ ጌርካ ምኻድ ስለ ዘዋጽእ፣ መርከብ ቀሪብካ ምጽናሕ ዝብል ከም ኣርእስቲ እውን ኣብኡ ተዘርበሉ እዩ። እቲ መርከብ ጌርካስ ነብስኻ ተውጽእ ትኽእል፣ ዋላ ዝኾነ ካልእ ክትገብር ትኽእል ማለት እዩ። እዚ እቲ ኣብ ማእከላይ ሽማግለ ዝቐረበ ሓደ ዓቢ ነጥቢ እዩ። ነዚ ስጉምቲ እዚ እዩ ኸኣ ማእከላይ ሽማግለ እዚ ስጉምቲ እዚ ካብ ራዕዲ ዝመጸ ስጉምቲ እዩ፣ ናይ ተንበርካኽነት ስጉምቲ እዩ ኢሉ ከም ኣርእስቲ ዝተዛረበሉ። ኣብ መወዳእታ ከምቲ ንፈልጦ እቲ ወራር ኣይሰለጠን። ውድእ ምስ በለ እቲ ወራር እቲ ቀዳማይ ዘጋጠመ ኖ፣ እዝን እዝን ነይሩ። ምናልባሽ ዓቕሚ ናይ ወያነ ኣጋኒንካ ተራእዩ ክኸውን ይኽእል እሞ፣ ከምዝን ከምዝን ኣጋጢሙ ኢልካ ሽዑ ሽዑ ነቲ ዘሎ ጉዳይ ንምእላዩ መንገዲ ንምትሓዙ ምተኻእለ ነይሩ። እቲ ሕማቕ ናይቲ ነገር እንታይ እዩ? እቲ ጌጋ ብጌጋ ክትእርሞ ምፍታን እዩ። ከምቲ ኩላትና ንፈልጦ፣ ምናልባሽ እዚ ምስጢር ተባሂሉ ተታሒዙ ዝነበረ ጉዳያት ናይ ተንበርካኽነት ሰብ ኣይፈልጦን ይኸውን። እቲ ቀዳማይ ሰብ ዝፈለጠ ብዛዕባ ዝኾነ ይኹን ነገር ግን ናይዞም G13 ምንቅስቓስ እዩ። እዚ እቲ ቀዳማይ ዝመጸ እዩ። እዚ ምንቅስቓስ እዚ ነጥብታት ሰሪዕካ ሓደ ክልተ ሰለስተ ኢልካ ነጥብታት ብዛዕባኡ ምእታው ኣይኮነን። ሓደ ዕላማ እዩ ዘለዎ እቲ ምንቅስቓስ እቲ። ሕጂ እውን ብፍላጥ ድዩ ተገይሩ ብዘይፍላጥ ዘድምልከቶ ሰብ ፈልጠሉ። ኩሎም እቶም ኣብኡ ኣትዮም ዘለዉ ሰባት እውን ነናቶም ታሪኽን መበገስን ኣለዎም። ከም ውልቀ ሰባት መፂእካ ክትሪኦም ከለኻ ኣጠቓሊልካ ዝዝረብ ከምዚ እዩ፣ ከምዚ ኢልካ፣ ነቶም ውልቀ ሰባት፣ ዝህሉ ይመስለንን ኣነ። ብምሉእ እቲ ሓሳብ ናይ G13 ግን እንድሕር ርኢኻዮ ህዝባዊ ናዕቢ ምፍጣር እዩ። እታ ወያነ 3 ዓመት ዝደኸመትላ ዘረባ ኢሳያስ፣ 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 ድሓር ካብ ግዜና ዝጀሚርካ ፖለቲካ 10 ሰዓት ተደጊምካ ለውጢ ምፅእ ዝበሃል ናዕቢ ከለዓዕል ይኽእል እዩ፣ ተሓሳስባ ናይ ህዝቢ ክቕይር ይኽእል እዩ ዝበሃል ኩሉ ሳዕ ንቡር ነገር ስለ ዝኾነ ነዚ ኣምፂእካ ኣብ ኩሉ ዓድታት ኣኼባ ድሕሪ ኣኼባ እንዳተገብረ ሃገር ክትእረም፣ ሃገር ክትመሓየሽ፣ ሃገር ከምዚ ክትገብር፣ ሃገር ክልቲኡ ኣንጻር እዩ። ሃገር ክትእርም ካሊእ እዩ። እዚ እቲ ምንቅስቃስ ግን ሃገር ንምዕናውን ንሃገር ንምድኻም እዩ። ሓደ ማሲኑ ካብ ቀጻሊ ናይ 3 ዓመት ውግእ እሞ እቲ ዝኸፍአ መልክዕ ናይ ውግእ ብደረጃ ናይ ኣፍሪቃ ክትሪኦ ከለኻ ዝዋጋእ ዘሎ ህዝቢ ካብዚ ኹናት ዝወፂኡ ምስ ኩሉ ድኻማቱ፣ ምስ ኩሉ ቁስሉ ስዋኣቱ ከይቀበረ እዚ እቲ መንግስትና ኢልካ ምዝራብ ሓደ ዘሕፍር ታሪኽ ኣብ ውሽጢ እቲ ምዕራፍ ናይ ኤርትራ እዩ። እቲ ቀዳማይ ዝተገብረ ጌጋ ፈሊጥናዮ ኣለና። እዚ ካልኣይ እዚ እቲ ዝኸፍአ እዩ። መዓስ እዩ ሰብ ደኺሙ ዘሎ? መዓስ እዩ ሰብ ሓሚቑ ዘሎ? መዓስ እዩ ሰብ ኣብቲ ዝኸፍአ ደረጃ ናይ ምክልኻል ብቕዓቱ ዘሎ ኢልካ መሪፅካ ካብታ ውግእ ውፅእ ምስ በለ ነቲ ዝደኸመ ሃገር መመሽካ ንምትካሙ ዝተገብረ ስራሕ እዩ። እቲ ዕላምኡ ከዓ ሓንቲ ሓደ ህዝባዊ ናዕቢ ምፍጣር እዩ። ትኪ ናይቲ መዳፍዕ ኣብ ኤርትራ ኣሎ። ሽዑ ሽዑ እቲ ኹናት ተወዲኡ። ነዚ እንዳረኣኻ ከለኻ ህዝቢ ክለዓዓል ኣኼባ ድሕሪ ኣኼባ ክግበር ኮታ እቲ ሓሳባት ዝነበረ ካሊእ እዩ። ብውሕድ እቲ ዝወፀ ወረቐት መበገሲ ጌርና እንድሕር ክንዛረብ ኮይና እዚ እቲ ክገልፆ ዝፀናሕኩ እዩ። ኣብቲ ዝሓመቐ እዋን ንኤርትራ እዚ ዘረባ እዚ መፂኡ። ኣብ ውግእ ከሎ እተባህለ ነገር ገዲፍካ እዚ ካልኣይ ምዕራፍ እዚ እንድሕር መፂእካ ኣብ ሕማቕ ህዝቢ ኤርትራ ገንዘቡ 24 ሰዓት ከይደቀሰ ኣብ ኣፍ ደገ ናይ ፓርላማ፣ ናይ ኮንግረስ፣ ናይ ባይቶ ኣብ ቁሪ ተፀጢሑ እዩ ዝውዕል ነይሩ። እዚ ዝገብር ዝነበረ ህዝቢ ከም ኣይዱ ውግዓ ተወዲኣ ሕጂ ስንቋዕ ዕርፍና ኢሉ ገዝኡ ከይኣተወ ከዕርፍ እናተበገሰ ከሎ ከምዚ ክገልፆ ዝፀናሕኩ ክዋጋእ ዝፀንሐ ኣብ ህዝቢ ተዘናቢሉ ፈቐድኡ ተደርቢዩ ኣብ መፅለሊ ዝረኸበን ዘይረኸበን ፋሕ ኢሉ ከሎ መፂእ ኢልካ፣ ከምዚ ክገልፆ ዝፀናሕኩ ኢሳያስ፣ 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 ኢሳያስ እንታይ እሞ ተደጋጊሙ እዚ እንታይ ከምፅእ? ኩሉ ሓንቲ ናዕቢ ዕግርግር ምፍጣር እዩ። እንታይ ኮይኖም ኣታ እዚኣቶም? እንታይ ወሪድዎም? ተባሂሉ መወዳእታ ንፕሬዚደንት ክንረክብ ረኺቦሞ ከዓ ንፕሬዚደንት እንታይ እዮም ወሪዶም? እንታይ እዮም ኮይኖም? ኣብ መወዳእታ እቲ ዝረኣናዮ ኣብ የዕረፈን ኣብ ውሽጢ እቲ G13 ናይ ብሓቂ እቶም ቁኑዓት ኤርትራውያን ብፅቡቕ ድልየት ብፅቡቕ መንፈስ እወ እድልየ ሃገርና ኢሎም ዝሓሰቡ በይንና ኣባይና ፀኒሕና ብኻልእ መንገዲ ኢና ክንከይድ ፀኒሕና እምበኣር ስሒብና ኣለና ንሕና ንሃገርና ከዓ ብጥዕመና መንገዲ ንኽሕስ ኢሎም ዓቕሞም ብዘበርከተሎም ካብዚ ዓብ ተመክሮ ዝተማሂሮም ነቲ ሃገር ኣብ ምክልኻል ኩሎም ተዋፊሮም ኣለዉ። እቲ ዝበዝሕ ካብኦም ማለት እዩ። እዋ ድሕሪኡ ዝመፀ ብዓቢኡ እቲ ዝበሃል ዝነበረ ኣብ ናይ G13 እውን ንሱ እዩ። መሪሕነት ሽግር ኣለዎ። ኣብ መሪሕነትኩም ዘሎ ሽግር ከይፈታሕካ ከዓ ከመይ ጌርና እሞ ሃገር ክትህልወና እያ ተባሂሉ ዝዝረብ ዝነበረ ምስ ምምፃእ ናይዚ ፐቲሽን ናይ G15 ተባሂሉ ዝዝረበሉ ዘሎ ምንቅስቃስ መፂኡ። ፔቲሽን ጌርካ ኣኼባ ክትፅዋዕ ማእከላይ ፔቲሽን ጌርካ ኣኼባ ክትፅዋዕ ማእከላይ ሽማግለ ከዓ መብዛሕትኡ እንታይ ዳ እዩ ዝኸውን ዘሎ እዚ? ሓደ ዝኾነ ለውጢ ከተምፅእ እንድሕር ኮይንካ ኩሉ ሳዕ ኣብቲ ዝፀንሐ ባህሊ ናይቲ ሃገር ተመርኪስካ ኢኻ ትገብር። ባዕሉ ሓድሽ ነገር ከተምፅእ ኣይትኽእልን ኢኻ። ከከም ጣዕመካ ኣብ ዝመስለካ እንታይ እዩ ዝኸውን ዘሎ? ዋ፣ ፔቲሽን በሃል ኣሎ። ንምንታይ ንኣኼባ? እንታይ ክንገብር እሞ ኣኼባ? ኩሉ እዚ ኣገደስቲ ጉዳያት ኣሎ ክዝረበሉ። ጽቡቕ፣ ደሓን ኣኼባ ድዩ መዓልቱ ክመጽእ እዩ። ስለዚ ሕጂ ከምዚ ንግበር፣ ከምዚ ንግበር ኢልና፣ ክንገብር ንዓና የጸብቐናን እዩ። እቲ መንፈሱ እውን ጽቡቕ ኣይኮነን። ኣኼባ ምስ መጸ ግን ክዝረበሉ፣ ሰብ ክዛረበሉ ክእል ተባሂሉ ኩሉ እቲ ማእከላይ ሽማግለ ነናቱ ርእይቶ ሂቡ። ካብ ውሽጢ 75 ማእከላይ ሽማግለ እቶም 15 እዮም ነታ ፔቲሽን ፈሪሞማ። ብሕጋዊ መንገዲ 70 ካብ ሚእቲ ተሒዝካ ድላይካ ክትገብር ትኽእል እያ። ፕሬዚደንት ውረደና ትብል፣ ካልእ ክተምጽኦ ትኽእል፣ ተምጽእ። እዚ ሕጋዊ መንገዲ እዩ። ዋላ ባህልና ኣይኮነን፣ ከምዚ ኣይመድለየናን ዝበሃል ተኾነ፣ ደሓን ሕጊ ሕጊ እዩ እሞ ብሕጊ ንኺድ እንድሕር ኢልካ፣ ኣነ ሕጊ እየ ዝኣምን ኢልካ ክትከይድ ኮንካ፣ 70 ካብ ሚእቲ ተረኺብካ፣ 75 ካብ ሚእቲ እቲ ዝመስለካ ክትገብር ትኽእል። 15 ተረኺብካ ግን 15 እቲ ዝተሓተ ቁጽሪ ክትረኽቦ ትኽእል እዩ። ን15 ሒዝካ እንታይ ክትገብር ትኽእል? እንድሕር ፐቲሽን ኮንካ ኣሚንካ ጌርካ፣ እሞ 15 ረኺብካ፣ እዚ ሞይቱ ማለት እዩ። ድሕሪኡ ዓሪፍካ ኮፍ ምባል ጥራሕ እዩ፣ ካልእ የብሉን። እዚ ንሕማቕ ዕድል ናይታ ሃገር ኣየጋጥምን። እቲ ምንቅስቓስ መሊሱ ቀጺሉ። ጋዜጣታት ተሓዊስዎ። እዚ ጋዜጣታት እዚ ክሰርሓሉ ዝግብኦ ሕግታት ኣሎ። ኩሉ እዚ ሕግታት እዚ ሓደ ብሓደ ተጣዒሱ። ሓቂ እዚ ብሕጋዊ መንገዲ ኤርትራ ንጋዜጣ ፍቅድ ጥራሕ ዘይኮነ፣ ንጋዜጣ ክሓትት ከኣ መሰል ኣሎ። ጋዜጣ ከኣ ሓድሽ ነገር የብሉን። ንግሆ ምሸትን ጋዜጣ፣ ጋዜጣ ኢልካ ከምዚ ኣንቶይ ጠቕሶ ዝነበርኩ ፕሬዚደንት፣ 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 ጋዜጣ፣ ጋዜጣ፣ ጋዜጣ። እንታይ ጋዜጣ እሞ ጋዜጣ ሓድሽ ነገር እኮ ኣይኮነን። እቲ ዝበለጸ መግለጺ ናይ ጋዜጣ ናይ ጃፈርሰን። ጃፈርሰን 1789 ምስ ሓተትዎ፣ እዋ፣ ኣነ መንግስቲ ብዘይ ጋዜጣ ዶ ወይ ከኣ ጋዜጣ ብዘይ መንግስቲ ይሕሸካ ተባሂለ እንተዝሕተት፣ ጃፈርሰን ኣብ 1789 ኣነ ጋዜጣ ብዘይ መንግስቲ እዩ ናተይ ምርጫ ኢሉ። ምናልባት ሽዑ ጆርጅ ዋሽንግተን እዩ ነይሩ መራሒ፣ ጃፈርሰን ከኣ ናቱ ስምዒታት ነይርዎ። ጃፈርሰን ፕረሲደንት ኮይኑ ኣብ ካልኣይ ተርም ናይ ጃፈርሰን ኣብ 1809 ጃፈርሰን እዛ ሕቶ እዚኣ ሓቲቶሞ፣ ብዛዕባ ጋዜጣ እንታይ ትብል? ጃፈርሰን ሽዑ ዝሃቦ መግለጺ እቲ ናይ ብሓቂ መግለጺ እዩ። ጋዜጣ ኣርባዕተ ምዕራፍ እዩ ዘለዎ ኢልዎ ሽዑ። ቀዳማይ ምዕራፍ ፖሲቢሊቲ ኢልዎ፣ ካልኣይ ምዕራፍ ፕሮባቢሊቲ ኢልዎ፣ ሳልሳይ ምዕራፍ እቲ ዝዓበየ ሓሶት ኢልዎ፣ ራብዓይ ምዕራፍ ከኣ እቲ ዝነኣሰ ሓቂ ኢልዎ። እዚ ጋዜጣ እዚ ዋላ ጋዜጣ ከነንብብ ከለናስ ኩሉ ሓቂ ክንሰምዕ ኢልና ኣይኮናን ንኸይድ ዘለና። እዚ ኩሉ ኣርባዕተ ምዕራፋት ስለ ዘለዎ፣ እታ ንእሽተይ እታ ክትርከብ ትከኣል ሃሰስ ኢልካ ክትረኽቦ ትኽእል። ምናልባሽ ኣብዚ እቲ ምዕራፋት ከመይ ይገላበጥ፣ እንታይ ይኹን፣ መምስ ጋዜጣ፣ መምስቲ ዕድመ ናይቲ ጋዜጣ፣ መምስቲ ሰባት ነቲ ጋዜጣ ዘመሓድርዎ እዩ ተኣሳሲሩ ዝኸይድ። ግን እቲ መግለጺ ንሱ እዩ። ጋዜጣታት ነዚ ኣብ ግምት ኣቲኻ እዩ ሕጊ ወጺሉ። ነዚ ኩሉ እዚ ግምት ኣቲኻ ጋዜጣ ሓደ፣ ክልተ፣ ሰለስተ ተባሂሉ ሕጊ ወጺሉ ኣሎ። ነዚ ሕጊ እዚ ጥሒሱ ዝኸደ ጋዜጣ ኣብ ኤርትራ ድሕሪ ሕጂ ጋዜጣ ክጸሓፍ እንድሕር ኮይኑ፣ መጀመርያን ቅድሚ ኩሉ እዚ ጋዜጠኛ እዚ ክሕተት ክኽእል ኣለዎ። ኣብ ኤርትራ ክመጽእ ዝግብኦ ባህሊ ናይ ጋዜጠኝነት በቲ ቁኑዕ ትኽ ዝበለ መንገዲ ነዚ ክገልጾ ዝጸናሕኩ መንፈስ ዘንጸባርቕ እዩ። ኩላትና ከኣ ብሕግን ኣብ ትሕቲ ሕግን ኢና ዘለና። ነዚ ሰጊሩ ዝኸደ ካብዚ ክወጽእ ክእል እየ ዝብል ማዕረቲ ዘለና ተወፋይነት ንጋዜጣ ወይ ንፕረስ ማዕሪኡ ከኣ ነዞም ሰብ እዚኦም ናይ ምሕታት መሰል ኣለና። ስለዚ እዚ ርእሱ ዝኸኣለ መንገዲ እዩ ኣሎ ኣተሓሕዝኡን ኣገባቡን ከኣ። እቲ ዝዓበየ ጋዜጣ ከነተባብዕ እዩ፣ ጽቡቕ እዩ። ህዝብና ካብ ጋዜጣ ክረብሕ እዩ፣ ካብ ሓንጎል ናይ ብዙሓት። ነዚ ክንገብር እዚ ከም ሕድሪ፣ ከም ሓላፍነት ስለ ዘለና ክስርሓሉ ዝግብኦ ምዃኑ ክርስዖ የብልናን። ዝሓለፈ እዋን ናይ ጋዜጣታት ኤርትራ ዝነበረ ኣካይዳ ርእሱ ዝኸኣለ መጽሓፍ፣ እቶም ክኢላታት ናይ ሕጊ ዝበሃሉ በዚ ክኽሰሱ ክኽእሉ እዮም ክብሉ ከለዉ፣ ሕራይ ክኽሰሱ ይኽእሉ እዮም። ግን እቲ ዕላማ እንታይ እዩ? ኩሉ ብሓንሳእ እዚ ሕግታት ዝሰብር ዘሎስ እንታይ እቲ ዕላማ? ሎሚ ጽባሕ፣ ሎሚ ጽባሕ፣ ሎሚ ጽባሕ ኩሉ እቲ ዝእከብ ተኣኪቡ ሰብ ዝሕተተሉ መንገዲ እናተሓስበ ከሎ እዚ ክገልጾ ዝጸናሕኩ ጠጠው ምባል ናይ ጋዜጣታት መጺኡ። እቲ ጋዜጣታት ዝጸሓፎ ኩሉ ነዚ ክገልጾ ዝጸናሕኩ መንፈስ ናይ ናዕቢ እዩ። G13 ዝገበሮ ኣካይዳ፣ እዚ 15 ረኺብካ ኣብ ፐቲሽን ዓጊብካ ስቕ ምባል ዘይኮነ ቀጻሊ ምንቅስቓስ ምግባር፣ እዚ ናይዞም ጋዜጠኛ እዚኣቶም ኣካይዳ ኩሉ ነቲ ኣብ ህዝቢ ዘሎ ጸጥታ ምዝራግ እዩ። መንግስቲ የለን፣ ሃገር የለን፣ ሕጊ የለን፣ ኮታ ኩሉ ክበሃል ዝከኣል። ነቲ መንግስቲ ከም ዘይህሉ ንምግባር ክበሃል ዝከኣል ኣብ ዝሓለፈ እዋን ኣብ ጋዜጣታት ኤርትራ ርኢና ኢና። እዚ መሳርያ እዚ ናይ ብሓቂ እቲ ዝበለጸ ምምሕዳርን ምሕደራን ክህልወና ምሓገዘና፣ ዝበለጸ ንቕሓት ክህልወና ምሓገዘና። እቲ ዝሓለፈ ምዕራፍ ግን እዚ ኣይኮነን ነይሩ። ድሕሪኡ ማዕረ ማዕረ እዚ ክትሪኦ ትኽእል፣ ኣብ ውሽጢ ዝሓለፈ ናይ ዓመት መመላእታ ምንቅስቓስ እቲ ናዕቢ ናይ ተምሃሮ ዩኒቨርሲቲ እዩ። እዚ እውን እቲ ዝበዝሕ ተምሃራይ ብዙሕ ዝፈልጦ ነገር የብሉን። ኣነዓዒብካ ምኻድ ጥራሕ እዩ ነይሩ። ኣብ ከምዚ ዝኣመሰለ ናዕቢ ርግእ ኢልካ ክትሕዞ ሓላፍነት ኣለዎ ሓደ መንግስቲ። ተሓታታይ ኩሉ ሳዕ። መንግስቲ ብዛዕባ ጸጥትኡ ዘይግደስ እንድሕር ኮይኑ ሓደ ሕማቕ መንግስቲ። ሓላፍነት ናይ መንግስቲ ጸጥታ ናቱ ምኽባር እዩ። ዶቡ ምስ ሰገረ መንግስቲ ዝመስሎ ስጉምቲ ወሲዱ እንታይ እቲ ጉዳይ ኢሉ ከጻሪ ኩሉ ቀሪቡ ኣሎ። እቶም ተምሃሮ ባዕላቶም ዝገልጽዎ ነገራት እዩ። ኣብ መወዳእታ እቶም ተምሃሮ እውን እቲ ዝተዋህቦም ስራሕ ሰሪሖም ትምህርቶም ጀሚሮም ኣለዉ። እዚ ግን ኣብኡ ጠጠው ዝብል ኣይነበረን። ሎሚ ተምሃሮ ዩኒቨርሲቲ፣ ጽባሕ ተምሃሮ ካልኣይ ደረጃ ወይ ሃይስኩል፣ ድሕሪኡ መምሃራን፣ ድሕሪኡ ሰራሕተኛ እንዳተሓወሶ እቲ ማዕበል ናይ ናዕቢ እንዳዓበየ ከም ዝኸይድ ምግባር እዩ። እዚ እውን ከም መድረኽ ተሰጊሩ። ኣብ መወዳእታ ነዚ ምንቅስቓስ ናይ ሓደ ዓመት መመላእታ ክንሪኦ እንድሕር ኮይንና እናተቐየረ እዩ መጺኡ። እቲ ትራንስፎርሜሽን ናቱ ርዱእ እዩ። ካብ ሓደ ናብ ሓደ፣ ካብ ሓደ ናብ ሓደ፣ ኩሉ ኸዓ ሓደ ዕላማ ጥራሕ ናዕቢ። ብፍላጥ ድዩ ተገይሩ፣ ብዘይፍላጥ ድዩ ተገይሩ ካልእ ሕቶ እዩ። ቀስ ኢሉ ብመንገዱ መጽእ ክኸውን ንሱ። እቲ ናይ መወዳእታ ናይዚ ነጥቢ እዚ ግን እዚ ክገልጾ ዝጸናሕኩ ናዕቢ እዩ። ናበይ ከ ሰጊሩ እንድሕር ኢልና ኣብ እዛ ናይ ኒውዮርክ ኣኼባ እዩ ዘምጸና። ናይ ኒውዮርክ ኣኼባ ሓደ ርእሱ ዝኸኣለ ተራእዮ እዩ። እዚ ተራእዮ እዚ ነቲ ሃገር ሽግራት ናቱ ንምፍታሕ ዘሎ ጸገማት ንምዕራይ ዝግበር እዩ እናተባህለ ክኸይድ ጸኒሑ፣ እዚ ናይ ኒውዮርክ ዝወጸ ውሳኔታት ብምስጢር ተታሒዙ ይበሃል እምበር፣ ድሓር ኣብ መወዳእታ እቲ መንግስቲ ዝፈለጦ ሓቂ እዩ። ኣብዚ ዘለናዮ እዋን ዝኾነ ነገር ዝረኸበ ሓደ ወጻእተኛ ብዛዕባ እዚ ትፈልጡ ዲኹም ኢሉ ክሓተካ ባህርያዊ እዩ። ከምዝን ከምዝን ኣሎ እሞ ነዚ ዝምልከት እንታይ ትፈልጡ ምስ ተባሃለ፣ ቧእ፣ ከምዚ ከመይ ጌርካ ከምዚ? እዚ ምንቅስቓስ እዚ ከምዚ እዩ ተባሂሉ ብትዕግስቲ ተታሒዙ ኣሎ። ሕጂ ነታ ሃገር ኣብቲ ረጽሚ ንምእታው ኩሉ ዓይነት ሸርሒ፣ ኩሉ ዓይነት ሓሶት ተጠቐም። በጠቓላሊ ነቲ ሲቪል ዲስኦቢዲየንስ ወይ ከዓ ናዕቢ ንምምጻእ ክትጥቀመሉ ትኽእል መሳርሒታት ተጠቐም፣ ዶብ ብዘይብሉ መንገዲ። ገለ ካብቲ ኣብኡ ዝተጠቕሰ፣ ህዝቢ ኤርትራ ብዙሕ ግዜ ስለ ዘይሰምዕ፣ መን እዩ እቲ ብኣውራጃ ዝሰምዓና፣ መን እዩ እቲ ብሃይማኖት ዝሰምዓና፣ መን እዩ እቲ ብቀቢላ ዝሰምዓና፣ መን እዩ እቲ ብቋንቋ ክሰምዓና ዝኽእል ተባሂሉ ክስርሓሉ መን ኣሎ? ነዚኦም ከኣ ርእሶም ዝኸኣሉ ዋህዮታት ክትገብሮም፣ ዋላ ኣብቲ ሰራዊት ተሎ ከማን ኣብ ሰራዊት ኣቲኻ ከምኡ ክትገብር። ካልእ ብግብሪ ዝሰርሑ ዘለዉ ተቃወምቲ ከዓ እዞም ምስ ወያነ ዘለዉ ኩኑ ብካልእ ዘለዉ ኩኑ ብዘየገድስ ኣበይ ኣሎ ዝበሃል መግለፂ ዘይብሉ ምስዚኦም ሓቢርካ ምስራሕ። ኩሉ ጌርካ ሓንቲ ዕላማ ጥራሕ እዩ፣ ነቲ መንግስቲ ንምውዳቕ እዩ። ሳልሳይ ብደገ ሓገዝ ዝህባ ሃገራት ኣለዋ። ብዛዕባ ሂውማን ራይትስ እንድሕር ተዛሪብካ ከምዚ ክገልጾ ዝጸናሕኩ ኣብ ኣፍሪቃ ስሌቨሪ ኣሎ። መለስ ኣርባዕተ ተምሃሮ ቀቲሉ ኣብ ጽርግያታት ናይ ኣዲስ ኣበባ። መለስ ብዙሓት ሰባት ኣሲሩ ኣሎ። ኣብ ኢትዮጵያ ዘሎ ስርዓት ርእሱ ዝኸኣለ ኣፓርታይድ እዩ። ህዝቢ ኢትዮጵያ ተዛረብ ኢልካስ ኩሉ ባዕሉ ክዛረበሉ ዝኽእል እዩ። እዚ ኩሉ እዚ የለን። ሂውማን ራይትስ ኣብ ኤርትራ ዘሎ ፍሉይ ከም ሓደ ናይ ጋኔን ኣምሲልካ ክትገልጾ እሞ ዝተኻእለ መንገዲ ነዚ ኸኣ ንፉዓት ሎቢስ ቆጺርካ ኣእምሮ ዘለዎም ከምዚኣ ተገበርኩም ከምዚኣ ዝብሎም ሓደ ዓቢ ምንቅስቓስ ኣንጻር እዚ ናይ ንኤርትራ ዝኾነ ቁጠባዊ ሓገዝ ከይመጽእ ምእንቲ ንናይ ኤርትራ ኢሜጅ ኩሉ ከበላሽዎ ዝኽእል ንምብልሻው ምስራሕ ድዩ? እዚ እቲ ትሕዝቶ ናይቲ ናይ ኒውዮርክ ኣኼባ። ብቁጠባ እንታይ ትገብር፣ ብፖለቲካ እንታይ ትገብር፣ ተቃወምቲ ዝበሃሉ ስረ ዓጢቖም ሻዕብያ ዝዋግእዋ ዘለዉ ቤሎ ኢልካ ሃሰስ ኢልካ ድልያ ከዓ ነዚኦም ምስራሕ እዩ። እዚ ናይ ኒውዮርክ ኣኼባ ምናልባሽ ነቶም 11 ቅድም ዝተኣስሩ ምልከቶም ኣይምልከቶምን ካልእ ጉዳይ ቀስ ኢልካ ዝረአ እዩ። እቶም ኣብ ኒውዮርክን ብድሕሪኡን ነዚ ጉዳይ እዚ ሒዞም ዝንቀሳቐሱ ዘለዉ ግን እቲ ተባሂሉ ዝነበረ ናይ ፖለቲካ ምንቅስቓስ ዶ ካልእ ዶ ካልእ መልክዕ ቀይሩ ስለ ዘሎ፣ ካልእ መልክዕ ሒዙ ስለ ዘሎ፣ እዚ ኤርትራ ንናቱ ሃገራዊ ረብሓ ዝኾነ ንዕኡ ዝመስሎ ስጉምቲ ክወስድ ሓላፍነት ኣለዎ። እዚ ናይ ነፍሲ ወከፍና ሓላፍነት እዩ። ነዚ ኢና ተቓሊስና ጠጠው ኣቢልና እዚ ሃገር። እዚ ሃገር እዚ ኣንጻር ኩሉ እዚ ክጥቀስ ዝጸንሐ ተቓሊሱ እዩ እዚ ደረጃ እዚ በጺሑ። ሕጂ ንድሕሪት ገጽካ ምምላሱ ነቲ ሃገር ንምድኻሙ ዝሓለመ ጥራሕ ዘይኮነስ ብግብሪ ፊዚካሊ ነቲ ሃገር፣ ሳይኮሎጂካሊ ነቲ ሃገር፣ ዲፕሎማቲካሊ ነቲ ሃገር ከም ዘይህሉ ንምግባር ዝስራሕ ዘሎ እዩ። እዚ ኣጀንዳ ናይ ወያነ እዩ። ወይ ኣጀንዳ እዛ ሱዳን ዘላ ጅሃድ እዩ። ንሕና ነዚ ስቕ ኢልና ክንሪኦ፣ ቀልዓለም ክንገብር፣ ንፖለቲካ ዶብ የብሉን ኢልና ክንዛረብ፣ ክንካታዕ፣ ክንውዕል ስራሕና ኣይኮነን፣ ኣየጸብቐናን እዩ። ሃገርና ክንሕሉ፣ ጸጥታ ሃገርና ክነኸብር ሓላፍነት ኣለና። ዝኾነ ካልእ ናይ ፖለቲካ በዚ ምጺእካ ኮሚደረ፣ በዚ ምጺእካ ጉዕ በርበረ፣ በዚ ምጺእካ ሰላጣ መልክዕ ክትቦ ዋላ እንተፈተንካ፣ እዚ ጉዳይ እዚ ኣተሓሳሳቢ እዩ። ብግቡእ ብመንገዱ ከዓ ክተሓዝ ከም ዘሎ ህዝቢ ኤርትራ ክፈልጦ ኣለዎ። ኖ፣ ከምኡ ይነበረን ኣብ ኒውዮርክ። ኖ፣ ኣነ ይነበርኩን ኣብ ኒውዮርክ። ኖ፣ ክስቶ እዩ ነይሩ ኒውዮርክ ዝበሃል ድሓር ዝመጽእ ዘረባ ፈሊጥና ኣለና። መን እዩ ኒውዮርክ ነይሩ፣ መን ኣይነበረን፣ መን ኣትዩሉ ኣሎ፣ መን ወጺሉ ኣሎ፣ ካልእ ጉዳይ። ሕጂ እውን ኤርትራውያን ኢና ኩላትና፣ ንፋለጥ ኢና ጽቡቕ ጌርና። እዚ ጌጋታት እዚ ተኣሪሙ ቦትኡ ሒዙ ክንርኢ እዩ ድልየት ናትና። ኖ፣ እዚ መንገዲ እዩ፣ እዚ መስመር እዩ፣ ወይ ከዓ እዚ ኣይንፈልጦን ኢና፣ ኣይነበረን ኢልካ ዝግበር ምጥዋይ ዘሎ ይመስለንን ኣነ። እዚ ሓደ ንኹሉ ነገር ዝቐየረ፣ ዘሰጋገረ ፕላትፎርም እዩ። ናይ ኒውዮርክ ኣኼባ ንብምሉኡ ነቲ ዝነበረ ኣካይዳ ኣብ ካልእ ደረጃ ዝሰጋገሮ ስለ ዝኾነ፣ ኣብ ታሪኽ ናይዚ ኤርትራ ሓደ ሓድሽ ነገር ፈጢሩሉ ከም ዘሎ ጽቡቕ ጌርና ክንፈልጦ ኣለና። ማለት ሓደ ፖለቲካዊ ምንቅስቓስ መስኡ ኢሉ ከም ሓደ ሃይወይ ኩሉ የማን ጸጋም ሒዝካ ዝኽየድ ወይ ዝረአ ኣይኮነን። እዚ ኣብ ውሽጢ እቲ ሃይወይ ሓደ ሃጓፍ እዩ፣ ሓደ ጸድፊ እዩ። ነቲ የማን ጸጋም ዘሎ ከከም ዝመስለካ፣ እዚ ከምዚ ተኾነ፣ እዚ ከምዚ ተኾነ፣ ብትዕግስቲ ክተሓዝ ዝከኣል፣ ብትዕግስቲ ብኸምዚ ጌርካ ክትሕዞ ትኽእል፣ ብኸምዚ ተባሂሉ ክስገር ጸኒሑ ኣሎ። ኣኼባታት ድዩ፣ ካልእ ድዩ? እዚ መወዳእታ ዝመጸ ናይ ኒውዮርክ ግን ሓደ ካልእ ኩነታት እዩ። ከምዚ ክገልጾ ዝጸናሕኩ፣ እዚ እቲ ውሳነ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ተባሂሉ ከኣ ተነጺሩ ተፈሊጡ እዩ። ንሕና እሞ እንታይ ንገብር ከምዚ ተኾይኑ? ሓላፍነትና እንታይ እዩ? ሓላፍነትና እንታይ ንገብር? ብዛዕባ ስልጣን፣ ብዛዕባ ፖለቲካ ኣይኮነን፣ ገገዛና ኮፍ ክንብል ንኽእል ኢና። ዝብላዕ ኣይንስእን ኢና፣ ጸገም ይብልና። ሃገር ኣብ ከምዚ ዓይነት ደረጃ ዝእቱ ስጉምታት ክትርኢ ከለኻ ግን ኮፍ ኢልካ ቀሲንካ ዘሕድር ነገር ኣይኮነን። ኢድካን እግርኻን ኣጣሚርካ ኮፍ ዝበሃል እውን ኣይኮነን። ንመንግስቲ ኤርትራ ዝዓበ ሕቶ እዩ። ከም ንኹላትና ኤርትራውያን ከዓ ብኡ መልክዕ ክንፈልጦ ሓላፍነት ኣለና። ስለዚ እቲ ሽፍት፣ እቲ ትራንስፎርሜሽን ናይቲ ዝሓለፈ ምንቅስቃስ ኣብዚ ሕጂ በፂሕዎ ዘሎ፣ እዚ ሕጂ ኣብ ኒውዮርክን ድሕሪ ኒውዮርክን መፂኡ ዘሎ ኣብ ካልእ ደረጃ ሰጋጊርና ከም ዘሎ ኩላትና ክንፈልጦ ክንክእል ኣለና። ማለት፣ ሓድሽ ነገር የብሉን። እቲ ናይ ቀደም ምንቅስቃስ እዩ ኢልካ ዘዛኒ ከም ዘይኮነ፣ ጽቡቅ ጌርካ ምግንዛብ፣ ከም ዘድልየና፣ ሓደ ጸቒጠ ከተሓሳስበሉ ዝደሊ ነገር እዩ። ኩሉ ደሚርና እንድሕር ርኢናዮ፣ ከምዚ ክገልጾ ዝጸናሕኩ፣ ኩሉ ደሚርና እንድሕር ርኢናዮ፣ ክልተ ሰለስተ ዕላማ ጥራሕ እዩ ዘለዎ። ብፍላጥ ድዩ ተገይሩ፣ ብዘይፍላጥ ከምዚ ኣንተ ይጠቐስኮ፣ ኩላትና ኣብቲ ማዕበል ዝኣተና፣ ኣብቲ ማዕበል ዘይኣተና፣ ረጊእና ንሓዞ ዝበልና፣ ጫውጫው ዝበሉ፣ ክበኣሱ ዝደለዩን ዝተዓረቑን ኩላትና ብፍላጥ ብዘይፍላጥ ኩሉ ደሚርካ ክትሪኦ ከለኻ እዚ ምንቅስቃስ እዚ ክልተ ሰለስተ ዕላማታት እዩ ዘለዎ። ቀዳማይ፣ ማእለያ ዘይብሉ ግዜ ንወያነ ሂቦ። ኤርትራ ካብ ሓደ ጸገም ናብ ካልእ ቁስሉ ከየሕወየ፣ ካብቲ ሓደ ናብቲ ሓደ፣ ካብቲ ሓደ ናብቲ ሓደ ደርበስበስ ክብል ምስ ግዜ ክቀዳደም፣ ወያነ እንዳዓነወ ከሎ ውሽጡ እንዳተፈራኸሸ፣ እዚ ኩሉ ናዕብታት ኣብ ኢትዮጵያ እንዳተገብረ ከሎ ህዝቢ ኤርትራ ክንዲ ተሓጒሱ ሰላም ዘምጽእ ነገር መጽእ ኣሎ። እዚ ጉድ ናይዚ መንግስቲ እዚ ዝፍለጥ ኣሎ። ንኹላትና ጸገም ዝኾነ መንግስቲ ህዝቢ ኢትዮጵያ ክሓቶ ይጅምር ኣሎ ኢሉ ቀሲኑ ዝጥምት ኣብ ከምኡ ከም ዘይጥምት እዩ ኮይኑ። ወያነ ኸዓ እቲ ኩሉ ናቱ ሽግር ቀልጢፉ ዓጽዩ፣ እዚ ኢና እኮ ዝበልና ቀደም እውን ኢሳያስ ከሎ ዝመጽእ ነገር የለን። ኢሳያስ ከሎ ከምዚ። ኣብ መወዳእታ ኸዓ እዚ ምንቅስቃስ ተስፋ ዘለዎ ስለ ዝኾነ ዓሰብ ኣይንጥቀመሉ ኢና፣ ባጽዕ ኣይንጥቀመሉ ኢና። ጽቡቕ። ንሕና እውን ተጠቀሙሉ ኢልና ወጢጥና ዘምጻእናዮ ሰብ የለን። ናይ ምጥቃም ዘይምጥቃም። ግን እቲ ዕላማ ነዚ ዝብሎ ዘለኹ እዩ ተጠቒሙ። ስለዚ ዓዲ ጎ ካባና ደጉ ሂቡን የብልና ንሕና። እቲ ዕላማ ግን ሓደ እዩ እቲ ዕላምኡ። እቲ ዕላምኡ እዚ ክገልጾ ዝጸናሕኩ እቲ ቀዳማይ ዕላምኡ ንኤርትራ ግዜ ከሊእካ ንወያነ ግዜ ምሃብ እዩ። ብፍላጥ ብዘይፍላጥ። ፈሊጥና ጌርናዮ ነቒሕና፣ ከይፈለጥና ጌርናዮ ዓሺና፣ ወያነ ዝኣክል ግዜ ረኺቡ፣ በዚ ኩሉ ዋጋ ዕዳጋ ክገብር ክጻወት ዕድል ረኺቡ እዩ። እቲ ካልኣይ ንኤርትራ፣ ኩሉ እዛ ኤርትራስ ከም ሓደ ሓያል፣ ከም ሓደ ዕጹው ኮንተይነር ኣብ ባሕሪ ዝደርበኻዮ ኤርትራ። ኩሉ ሳዕ ከም ሓደ ዕጹው ኮንተይነር ኣብ ባሕሪ ዝደርበኻዮ። ተጠርኒፉ፣ ተሓቋቒፉ፣ ብፍቕሪ፣ ብሓድነት ንዝኾነ ዝመጾ ጸገም ዝሰግር ህዝቢ። ሓደ ኮንተይነር ኣብ ባሕሪ ተደርበየ። ነዚ ኣብ ባሕሪ ዝተደርበየ ኮንተይነር ንምንቃዕ እዩ እቲ ዕላማ። ድሕሪ ነቒዑ ኸዓ ክጥሕል እዩ፣ ካልእ ምርጫ የብሉን። ኣንቂዕካ፣ ኣድኪምካ ንኤርትራ ድሕሪኡ፣ ዋ፣ ከምዚ ዝትምነይዎ እዩ። ክልተ ቦጠለን ተተኾይሶም ብደቡብ ሱዳን፣ ኣብ ጋዜጣ፣ ኣብ ሱዳን ዘሎ ጋዜጣ እዚ ይጽሕፍ። ምጽእ ኢልካ ናይ ኢትዮጵያ እንድሕር ርኢኻ ኸዓ ኣብ ኢንተርነት ከምዚ ኢሎም ተተኾይሶም። እዚ እቲ ሕልሚ፣ እቲ ድልየት እዩ። ኣይተረኽበን። እንድሕር ኤርትራ ነንሕዳ ተተኾይሳ፣ ዋ፣ እንታይ ገደሸኩም ሕጂ ምስ ኢትዮጵያ ኸዓ ትዋግኡ? እንታይ ገደሸኩም? ንስኹም ዓሰብ ትብዎም፣ ትካረጁ፣ ንሳቶም ከኣ ብሰላም ይገድፉኹም ንምባል። ኤርትራ እንድሕር ነቒዑ፣ እንድሕር ፈጋዕጋዕ ኢሉ እንታይ ምኸለዎ ድሕሪ? ከምዚ፣ ኩሉ ሳዕ ንፈልጦ ይብል፣ ብሓንቲ ተጨራሪሙ በብግዚኡ በብመዓልቱ መሬት እንዳገደፈ፣ ቦታ እንዳገደፈ፣ ንብረቱ እንዳተዘረፈ፣ ኣብ መወዳእታ እቲ ዕድል ናቱ እቲ ናይ ቅድሚ ሕጂ ምድካም እዩ። መንግስቲ የለን፣ ሕጊ የለን። ሓደ ናይ ዲያብሎስ ስርዓት ኢልካ ክትዛረብ ብዛዕባ ኤርትራ፣ እቶም ኣብኡ ኮፍ ኢሎም ዘለዉ ዓቃቢ ሰላም፣ እቶም ናይ ሕቡራት መንግስታት ዝጽሕፍዎ ኣብ ኢንተርነት ርኢና ኢና። እንታይ ይመስል ኤርትራ? ኣብዚ ኸኣ ንኤርትራ ክወሃብ ዝድለ ዘሎ መልክዕ ሽም ጽቡቅ ጌርና ፈሊጥና ርኢና ኣለና። ኩሉ እቲ ዕላምኡ ግን ኤርትራ ዝነብሐ ተነብሐ ከምቲ ኣንቶይ ዝገልጾ ዝነበርኩ እቲ ገመል መንገዱ ክቕጽል እዩ። እዚ ሽግር የብሉን። ዝነብሐ ተነብሐ ገመል መንገዱ ክቕጽል እዩ። ንህዝብኻ ግን ከምዚ ዓይነት ውርደት ኣይትጽበየሉን ኢኻ። እዚ እቲ ዝኸፍአ ውርደት ንሓደ ህዝቢ ከተሰክሞ ትኽእል እዩ። እቲ ዝጸበቐ ህዝቢ፣ እቲ ዝበዝሐ ዕድል ዘሎ፣ ብዛዕባ መጻኢ ዕድሉ ዘይጠራጠር ኣብ ጸሊም ኣፍሪቃ እንድሕር ሃልዩ ኮይኑ፣ እቲ ዝበለጸ ክመጽእ እዩ ዝብል ኤርትራ ጥራይ እዩ። ሰብ ትቀበሎ ኣይትቀበሎ፣ እወሓጠላ ኣይወሓጠላ፣ እቲ ዝበለጸ ተስፋ ዘሎ መጻኢ ብሩህ ዕድል ናተይ እዩ ዝብል ህዝቢ ኤርትራ ጥራይ እዩ። ኣብ ውሽጢ እዚ 10 ዓመት ኣብ ግዜ ውግእ ዝገበሮ ኩሉ እንድሕር ርኢኻ፣ ጽርግያ ባረንቱ ኣትዩ፣ ክልተ ዓበይቲ ኤርፖርት ሰሪሑ፣ ወደብ ባጽዕ ዕረ ኣሎ፣ ናይ ኤሌክትሪክ ትካል ተኺሉ፣ እቲ ብሚልዮናት ዘውጽእ እቲ ገመድ ንኹሉ ኤርትራ ዘርጊሑ ኣሎ። ቴሌፎን ክሳዕ ተሰነይ በጺሑ ኣሎ። ውግእ እዩ። ኣብ ውግእ ከምዚ ዝገበረ መንግስቲ እንተዝንገረና እውን ሓደ ነገር እዩ። ከምዚ ዝገብር መንግስቲ ኣሎ ድዩ ትፈልጦ? ክንፈልጦ ኣብዚ ኣሎ መንግስቲ ክበሃል የለን። ግን ማዕረ እቲ ጸለመ ክንዲ እቲ ጸሊም ገይሮሞ ዘሎ ክንድኡ ድሙቕ ምዃኑ ኤርትራ ኣይንጠራጠረሉን ኢና። እዚ ኣብ ሕቶ እውን ዝኣቱ ኣይኮነን። ሳይኮሎጂካል ወይ ብስነ ኣእምሮ ክትትንክፎ ንሰብ ብዙሕ ነገር ክትፍትን ትኽእል እያ፣ ግን ኣብ ኤርትራ ከምኡ ክትሓስብ እውን ኣይትኽእልን። እዚ ዘየለ ነገራት እዩ። እቲ ዕላማ ግን ከምዚ ክብሎ ዝጸናሕኩ፣ ፈሊጥካ ኣይፈሊጥካ ኩሉ ነዚ ነቃዕ እዚ ምፍጣር እዩ። ነዚ ሕማቕ መልክዕ እዚ ምሃብ እዩ። ኩሉ ኸኣ እንታይ መንግስቲ የልቦን፣ ሕጊ የልቦን። ፍሉይ ቤት ፍርዲ በሃል ነይሩ። ሕጂ ቡሽ ፍሉይ ቤት ፍርዲ ምስ በለ ደሃያ ጠፊኣ ፍሉይ ቤት ፍርዲ። ኤርትራ ንዕኡ ዝመስሎ ክገብር ጽቡቕ እዩ። ሃገር ክትሃንጽ ከለኻ ነፍሲ ወከፍ ነናቱ መንገዲ ኣለዎ። እሞ ብኸምዚ ሃገር ዝህነጽ ኢሉስ ሓደ ክልተ ሰለስተ ዝህበካ ሰብ የለን። ህዝብኻ ትፈልጥ፣ መሬትካ ትፈልጥ፣ ከም ሓደ ኬሚስት ከኣ እንዳቃመምካ ሃገር ትሃንጽ ኣብ መወዳእታ። ኤርትራ ንዑ ሓልፎ ኣሎ። ነዚ ተመክሮ እዚ እንታይ ይመስል፣ ከመይ እዩ ኢልና ንነብስና ክንሓት ከለና፣ ከምዚ ክገልጾ ዝጸናሕኩ ኣነ ተጠራጢርናሉ እውን ኣይንፈልጥን ኢና። ኩሉ ጽቡቕ ክኾነልና ኣይክእልን እዩ። ኩሉ ጽቡቕ ክኾነልና ከኣ ካብ መዓልቲ ናብ መዓልቲ እንዳማዕበልናዮ ንኸይድ ኣለና። ጽባሕ እንድሕር ደኣ እቲ ቅዋም ናይቲ ሃገር መጺኡ እኹል እዩ። ንሕና እዞም ሕጂ ዘለና ወለዶ ከኣ ስራሕና ንሳ እያ። ሓደ ወለዶ ሓንሳእ ጥራሕ እዩ ታሪኽ ክገብር ዝኽእል። ክልተ ሳዕ ታሪኽ ክገብር ዝኽእል ወለዶ የለን። ናጽነት መጺኡ፣ ህዝቢ ኤርትራ ቅሳነት ረኺቡ፣ መንግስቲ ተኺሉ ኣሎ። ናይዚ ወለዶ እዚ ሕጂ ዘሎ እዚ ኪንኡ ክገብር ዝኽእል ኣይኮነን። ተሰሚዑ እውን ኣይፈልጥን እዩ። ካልእ ንዝመጽእ ዘሎ 10፣ 15 ዓመት ሰብና፣ ቆልዑትና፣ ኩሎም ደቅና ተማሂሮም ማእለያ ዘይብሉ ፍልጠት ምስ ተኣከበ ኣብቲ ሃገር፣ ሽዑ ዝመጽእ ዘሎ ወለዶ ከኣ ንኤርትራ ካልኣይ ሳዕ ካልእ ታሪኽ ክገብር እዩ። ስራሕና ነዞም መጻእቲ ወለዶ መንገዲ ምጽራግ እዩ። ታሪኽ ክገብርሉ ዝኽእሉ ባይታ ምፍጣር እዩ። ሎሚ ታሪኽ ክትገብር፣ ካልእ ክትመስል ክትጽሕፍ ወይ ካልእ ክትከውን ክትደሊ፣ ሎሚ ነቲ ሒዝካዮ ዘለኻ ጠጢሕካ ነቲ ባይታ ድልዱል ኮይኑ ንመጻኢ ወለዶ ከም ዝጸንሕ ምግባር እዩ። ኪኖ እዚ ሓላፍነት የብልናን ከም ወለዶ። ሰለስተ ታሪኽ ክገብር ዝደሊ፣ ክልተ ታሪኽ ክገብር ዝደሊ፣ ኣርባዕተ ታሪኽ ክገብር ዝደሊ፣ እዚ ታሪኽ ስለ ዘይገበረ ታሪኽ ክገብር ዝደሊ ዘሎ ሰብ እዩ። ታሪኽ ገይረ እየ ዝብል ሓደ ታሪኽ ብኡ እዩ ዝዓግብ፣ ከም ወለዶ እንድሕር ኮይኑ። ኩሉ ሳዕ ከኣ ኣብ ሓደ ሕብረተሰብ ከምዚ ክገልጾ ዝጸናሕኩ ሓደ ወለዶ ሓደ ታሪኽ ገይሩ ይኸይድ። እቲ ካልኣይ ወለዶ ከኣ ታሪኽ ክገብር መንገዱ እጸርገሉ። እዚ እቲ ምዕባለ ዘምጽእ ኣብ መወዳእታ። በዚ ኢና ከኣ ክንከይድ ንኽእል። ኣነ እንታይ እዩ እቲ ዝረኣየኒ፣ ዋላ ብፍላይ ነዞም ኣብ ኣሜሪካ ዘሎ The Founding Brothers ትብል መጽሓፍ ኣብዚ ቀረባ እዋን ዝወጸት መጽሓፍ ኣላ። ታሪኽ ናይ ኣሜሪካ ሰውራ ካብ 1793 ክሳዕ 1796 ፌርዌል ትብል ኣላ ኣርእስቲ። ደሓን ኩኑ ትብል ኣርእስቲ ኣላ፣ ፍልይቲ ርእሲ። ነዚ ኣርእስቲ እዚኣ እንድሕር ኣንቢብና፣ እዚ ሕጂ ዘሎ ኩነታት ናትና ኣብቲ እዋን እቲ ከመይ ገይሩ ከም ዝገጥም ክንሪኦ ንኽእል ኢና። ንብዙሓት ጃፈርሰንያንስ ጆርጅ ዋሽንግተን እንታይ እዩ ነይሩ? ሓደ ጨቋኒ ኣብ ሰውራ እተወልደ እዩ። A tyrant born of a revolution። እዚ ጃፈርሴንያንስ ናቶም ዘረባ እዩ። ኣብ ብምሉእ እቲ ታሪኽ እንድሕር ርኢኻ ከመይ ገይሩ ሰክረተሪ ኦፍ ስቴት ጠሊሞም ወረቐት ዝፀሓፎ ተረኺቡ ኣብ ኮንግረስ ተነቢቡ ሰብኣይ ሪዛይን ገይሩ። ኩሉ እዚ ሓደ ሰውራ ኣብ ውሽጢ መስርሕ ናቱ ብዙሕ ነገር ከጋጥሞ ይኽእል። እዚ ናይ 93 ክሳዕ 96 ተመክሮ ናይ ሰውራ ናይ ኣሜሪካ ግን ምንባቡ ጽቡቕ እዩ። እቲ ናይ መወዳእታ ናይ ጆርጅ ዋሽንግተን ፌርዌል ኣድረስ እንድሕር ርኢና እውን ክልተ ነጥቢ ጥራሕ እየን ዘለዎ። ሓደ ንሱ ሕሙም ወይ ሓንጎሉ ተመዛበለ፣ ቁሩብተይ ዝተተንከፈ ወይ ሜንታል ዝኾነ ከም ዘይኮነ፣ እንታይ ደኣ ከም ሓደ መራሒ ምስኦም ርኦ ከም ዘሎ፣ ህዝቢ ኣሜሪካ ዝሃቦ ሓላፍነት ከዓ ከም ዝፈጸመ፣ እዚ እቲ ቀዳማይ ነጥቢ ናቱ እዩ። ኣብኡ ክገልጾ ዝኽእል። እቲ ካልኣይ ነጥቢ ክጠቕሶ ዘለኻ ለበዋ ንህዝቢ ኣሜሪካ እዩ። ሰውራ ኣሜሪካ ማለት ከምዚ ኮንቲነንታል ኣርሚ እዩ ዝብሎ ንሱ። በቲ ሽዑ ዝነበረ እሱ እዩ። ከምዚ ኮንቲነንታል ኣርሚ እዚ ሓድነት ኣደልዲሉ ብሓደ ተጠሚሩ ንኣሜሪካ ዓባይ ክገብራ ክሰርሕ ጥራሕ ይፅውዑ። ኣነ እቲ መወዳእታ ዝረኣየኒ እዚ ናይ መወዳእታ ዝበሎ እዩ። ልክዕ ከምዚ ሰውራ ኣሜሪካ ዝሓለፎ ንሓልፍ ስለ ዘለና ዋላ ሓንቲ ትርጉም የብሉን፣ ሓንቲ ትርጉም ጥራሕ ዘላታ። እዚ ሲምፕቶምስ ወይ ከዓ ምልክታ ናይ ዓበይቲ ሰውራታት እዩ። እዚ ምልክታ ናይ ዓበይቲ ህዝብታት እዩ። ጽቡቕ እዩ። ኣብ ታሪኽ ከምዚ ነይሩ እንድሕር ተባሂሉ እሞ ካልኣይ ሳዕ ንዕኡ ዝመስል ነገር ርኢኻ ሲምፕቶምስ እዩ፣ ናይ ብዙሕ ነገር ዝሕብር እዩ። ጽቡቕ፣ እንቋዕ ከምኡታት ኣብ ሰውራታት ዘጋጥም ኮነ እሞ ናትና እውን ብኸምኡ እዩ ዝሓልፍ ዘሎ። እቲ ዘለናዮ እዋን እውን ልክዕ ከምኡ እዩ። 93፣ 96 ናይ ኣሜሪካ ከምዚ ሕጂ ንሕና ዘለናዮ እቲ ኮንስቲቱሽን ወዲኦም ሲ ደርበስበስ ኣብ ዝብልሉ ዝነበሩ እዋን እዩ። ኣሜሪካ ነዚ ኩሉ እዚ ግን ከምዚ ገይሩ ፈቲሕዎ እዩ ዝብሉ እውን ኣይሰኣኑን ይኾኑ። ኣሜሪካ ደኣ እሞ እንታይ? ኣሜሪካ እኮ ከማን ወርሒ ዘሎ እዩ። መን ከይቀርቦ? ብፍላይ ከኣ ኣብ 93፣ 96 ካብ ኤውሮጳ 3000 ማይል ፈልይዎ ኣሎ። ካብ ኤሽያ 6000 ማይል ፈልይዎ ኣሎ። ከም ሃገር ዝገፍሐ ሃገር እዩ። ከም ህዝቢ ልክዕ ከምቶም እንግሊዛውያን ዕጥቆም መሳሪኦም ሓደ እዩ። ኩሉ ኣለዎም። ከም ሃገር እቲ ዝሃብተመ ሃገር እዩ። ካብ ዓዲ እንግሊዝ ንሱ ህብትም፣ ኣሜሪካ ህብትም። ኣሜሪካ እሞ እንታይ ጸገም ኣሎ? ምስ እንግሊዝ እንዳተዋግአ፣ ምስ ፈረንሳ እንዳተዋግአ፣ ኣብቲ እዋን እቲ በቲ ዝነበረ ኩነታት ረጊኡ ኩሉ ነገራት ናቱ ክውድእ ይኽእል እዩ። ኤርትራ እዛ ንፈልጣ ኤርትራ እያ። ከም ህዝቢ ጎረባብትና ኩሎም ኢትዮጵያ 60፣ 70፣ ሱዳን 38፣ 40፣ 100 ሚልዮን ተደምሮ ኢና ንዛረብ ዘለና። ኩሎም ከም ጅቡቲ ይኮኑን ጎረባብትና፣ ካባና ብዕጽፍታት ዝዓብዮም። 100 ሚልዮን ፕላስ እንድሕር ኣልዮም ኮይኖም ንሕና 3 ሚልዮን ኢና። 40 50 ዓመት ጸኒሖም እንድሕር ኮይኖም ቁጠብኦም ክሃንጹ ሃገር ክተኽሉ ንሕና ትማሊ ኢና መጺና። ቁጠባና እቲ ዝደኸመ እዩ። እቲ ክንፈልጦ ዝግብኣና ኸኣ ናይቶም ድኹማት ከም በዓል ኢትዮጵያ ዝኾነ ሳልሳይ ዓለም ናቶም ግዝኣት ኢና ነይርና። መግዛእቲ ናይ ጥልያን፣ መግዛእቲ ናይ እንግሊዝ ኣይኮነን ገዲፉና፣ እንታይ ደኣ እዚ እቲ ናይቲኦም ዝደሓሩ ግዝኣት ኢና ነይርና። ቁጠባና ክሳዕ ክንደይ ድኹም ምዃኑ ከማን ፍሉጥ እዩ። ቦታና ጸቢብ እዩ፣ መሳፍሒ እውን የብሉን። ጋሕማጥ እዩ። ዓሰብ በቲ ጫፍ፣ ኣስመራ በዚ ቀረባ። 100 ኪሎ ሜተር ኣይኮን ኣስመራ ካብ ዶብ ትግራይ፣ ካብ ዶብ ኢትዮጵያ። ንወያነ 10 ሰዓት ደፍኦም ዝነበረ። ዓሰብ ካብ ኣስመራ መጺካ ክትረድኦ እቲ ዝረሓቐ መሬት። ብመንገዲ ተረኣኻ፣ ብገለ ተረኣኻ። ነዚ መሬት እዚ ምሕላው ክሳዕ ክንደይ ከቢድ ምዃኑ ነፍሲ ወከፍና ርዱእ እዩ። ስለዚ እቲ ኣሰራርሓና ነዚ ኩሉ ዘንጸባርቕ ክኸውን ክኽእል ኣለዎ። ምስጢር ምዕቃብ ኣይፈቱን እዩ፣ ኤርትራ ምስጢር ክዕቅብ መዓት ዝበሃል ኣሎ። ቅድም ቅድም ዝኾነ ሃገር ምስጢሩ ዘይዕቅብ ዝሩብ ሃገር እዩ፣ ድኹም ሃገር እዩ። ብሕጊ ኸኣ ትሕተት። ከም ኣብ ኣሜሪካ ሓደ ምስጢር ኢሎም ዘቐመጦ ድሕሪ 30 ዓመት እዩ ዝኽፈት። ነዚ ዘውፀ ብሕጊ ሕተት፣ ጠልጠል ይብል። ኤርትራ ምስጢር ኣየድልያን እዩ። ንዝኾነ እንዳሸጠቶ ክትከይ ዝኾነ ክፈልጦ ሲቲ ዝድለ ዘሎ። እታ ዝነኣሰት ሃገር እሞ ማእለያ ዘይብሉ ጸገም ዘለዋስ እንድሕር ነይራ ኮይና ብምስጢራ ጥራሕ እያ ነይራ። ሓንቲ ምስጢር ኣንቢራታ። እንድሕር ኤርትራ ኣልያ ኮይና ህዝባዊ ግንባር ጥራሕ ስለ ዘላ፣ ሓንቲ ህዝባዊ ግንባር ስለ ዘላ። ኩሉ እዚ ሓደ እዚ ግን ክነቁር ጥራሕ እዩ ዝድለ በዚ ሕጂ ዘሎ ፖለቲካ ኣብ ደገ። ከምቲ ክገልጾ ዝጸናሕኩ ከኣ ብፍላጥ ብዘይፍላጥ ኣገዳስነት የብሉን። ነንሕድና ክንዛረብ ከለና ዶብ የብልናን። ኣርሒቕና ናይ ምሕሳብ ዓቕምና እውን ዝዳኸም እዩ። ዝበዝሕ እዋን ፐርሰናላይዝ ንገብሮ ኢና ፖለቲካ ውሽጥና ኩሉ ዘሎ። እዚ ኩሉ እዚ ደሚርካ ክትሪኦ ከለኻ ኩሉ ሳዕ እቲ ድመጽእ ብፍላጥ ብዘይፍላጥ ነቕሕና ከይነቓሕና ንገብሮ ብዙሕ ነገራት እዩ። ኩሉ ሳዕ ተመሊስና ከኣ እቲ ሽግር ናይ ሃገርና ክንሪኦ ክንክእል ኣለና። ኣብ መወዳእታ ምናልባሽ እቲ ዝበልካዮ ከምዚ ገፊሕ እንድዩ። ኣነ እውን ብዙሕ ነገር ኣዛሚደ ገሊጸ፣ ክገልጾ መሪጸ። እንታይ እዩ ተገይሩ፣ እንታይ እዩ ተባሂሉ ግን ማእከላይ ሽማግለ እቲ ናቱ ወረቓቕትን ዝርዝራት ናቱን ከምጽኡ። ኩሉ ሳዕ ኣተሓሳስባና ኤርትራ ብሕጊ ሓያል ክትኮን፣ ሓያል ብሕጊ ክትኮን፣ ኤርትራ ኣብ ጸጥታ ሓያል ክትኮን፣ ኤርትራ ዘድልያ ምስጢር ክትእክቦ ርኢኻ ኣይረኣኹን፣ ሰሚዕካ ኣይሰማዕኩን፣ ትፈልጥ ዶ ኣይፈልጥን። እዚ ንኤርትራ ዓዊትዋ። ሕጂ እውን ሓደጋታት ኣብ ከባቢና ዘሎ ጽቡቅ ጌርና ፈሊጥና እቲ ክንገብሮ ንኽእል ሓደ ክልተ ሰለስተ ኢልና ምስጢራትና ምዕቃብ ቀዳምነት ሰሪዕና ክንሪኦ ክንክእል ኣለና። ዓቕምና ክንእክብ ቀዳምነት ጌርና ክንሪኦ ክንክእል ኣለና። እዚ ኣዝዩ ኣገዳሲ እዩ ንዓና። እቲ ንብድሕሪ ሕጂ ከመይ ጌርካ እዩ እዚ ጉዳይ እዚ ክተሓዝ ዝበሃል ኣብ ማእከላይ ሽማግለ እዚ ምጺና ኢና። እዚ ኩሉ ስክፍታታት ኣብዚ ህዝቢ ዘሎ እቲ ማእከላይ ሽማግለ ኣሎ። ከመይ ጌርና ንሕዞ? እዚ መንግስቲ ክሳዕ ሕጂ ጽቡቅ ገይሩ ሒዝዎ ኣሎ። እቲ ሕማቕ ዝተገብረ እውን ከይነገረ ክሳዕ ሕጂ ስቕ ምባሉ ነዚ መንግስቲ እዚ ሚዛን ዝህቦ እዩ። ፈኾስኮስ ኣየድልይን ነይሩ። ኣብ ዕጽው ዝበለ ጸቢብ ገዛ ጌርካ እውን እዝን እዝን እዩ ክበሃል ምተኻእለ ነይሩ። ኣብ ፐቲሽን ደብጽሕ ኣይነበረን፣ G13 ደብጽሕ ኣይነበረን፣ ካልእ ኩሉ እዚ ደብጽሕ ኣይነበረን። ብዕቑል ዝኾነ ኣተሓሕዛ እቲ መንግስቲ ክሕዞ ፈቲኑ እዩ። ነዚ እውን እቲ ማእከላይ ሽማግለ ተንኪፍዎ እዩ። እዚ ኩሉ እዚ ከምዚ ገይሩ መንግስቲ ሒዝዎ ምጽንሑ ጽቡቕ እዩ። ሕጂ ከኣ መንግስቲ ዝደፍአ እንተደፍኦ ብርግኣት ከምታ ሒዝዋ ዘሎ ነዚ ሃገር ሓድነት ብዝህብ መንገዲ፣ ነዚ ሃገር ሓይሊ ብዝህብ መንገዲ፣ ብዘኹርዕ መንገዲ፣ ልቦና ዝዓበዮ ኣተሓሕዛ ገይሩ ሒዙ ኣብ መፈጸምታ ከብጽሖ ለበዋ ሂቡ እዩ ኣፋንዩ። ኣነ እዚ እቲ ዝበለጸ መስለኒ። መንግስትና፣ ሕጂ እውን መንግስትና፣ ሕጂ እውን መንግስትና ናይ ህዝቢ መንግስቲ ስለ ዝኾነ፣ ናይ መጻኢ ወለዶ ከኣ ስለ ዝኾነ፣ እዚ መንግስቲ እዚ እቶም ዘለና ሕጂ ቁሩብ ተይና በርኪትናሉ ክንከይድ እንድሕሪ ሕጂ እዚ መንግስቲ እዚ፣ እዚ መንግስቲ እዚ፣ እዚ መንግስቲ እዚ፣ እቲ መንግስትና ከመይ ገይሩ ብልቦና፣ ከመይ ገይሩ ሓድነት ብዝህበና መንገዲ፣ ከመይ ገይሩ ንኹላትና ብዘሐጉስን ብዘኹርዕን መንገዲ ነዚ ሽግር እዚ እፈትሖ፣ ንዕኡ ሓላፍነት ነሰክሞ። እቲ ዝኸበደ ሓላፍነት ከኣ ንሱ እዩ። ኩላትና ከኣ ነዚ ጽቡቕ ሓላፍነት እዚ ከነበርክት ይግብኣና ማለት እዩ።